بسم سلاسي بسم آب وولد ومنفس قدوس أحدو أملاك آمين. سلام እግዚአብሔር أملاخ مسكلاتكم يخوان حزب كريستيان كما ياللخم أنا እግዚአብሔር مسكن قبري صباح مدهاني عالم كريستوس لعل እግዚአብሔር أملاخنا أزياء تقوم استنفاس عدلو بسأجان بتعنان تلزعك أبنا كبر المسكنان أملكون وداسين ذا العالم نعوي يخنو كم أون نتارير تلنا قدست دنجل ماريم مادينا سيون مسكعتنا زخنت كبرن مسكنان وداسين نبتحيا كم أون نخلهم قدسان እግዚአብሔር أملاخ بزخور متن ككم معارقهم كبرن مسكنان ذا العالم نعوم يخن آمين. سنكسار مسكرم 16 سنكسار دسمع زنبب فقر قويتا أو لبو يحنبب آمين. برختان صلوتان طعمان أمالادنتان عدنتان أي قدست كيدانا مهرت مسكلاتنا حزب كريستيان يخون آمين. بسم آب وولد ومنفس قدوس أحدو أملاك آمين. مسكرم 16 بزعلت أم مقابر نايقويتانان أملاخنا مرحنينان إيسوس كريستوس بيت كريستيان استهانتلن زتقدستلن إياه كم أون أب يرسالم نجست إلاني زجلت أتم زخبروا بتاتات سسرحن زخبرلن إيوم زيد ما كم زيو ودع قسطنطينوس كابزنا جس أب عسرا عمتو قدسان زخنو 318 أبوتاتنا أب كتمانيكيا مستعقبو قدستي أدو إلاني كم زي بلدتو زودي ناب قدستي هاجر يرسالم بمخاد ناي كبر نقص زخنة ناي كريستوس إذا مسكال دليم انتي كوزعو نيكزي عبهير مبزعة آتي إيه قسطنطينوس دما سمعو بزي نجر دس بلو مس بزحات سراويت بزح جنزب هيو دما لأخا زخبرة ناي جمجا ألباسات دما هبا نسا دما نبي يرسالم عبز بصحت جيزي كاب زخبرو بوتاتات تبارخت دحريقو سلا زخبرن أدحاني سلا زخنا إذا مسكال مرمرت بعبي دخا من شجرن مسر خبت دما عبي كبري أخبرتو بعبي مسكنا دما أمسكنتو دحريقو أبقل قوتا بيتليهم دما كبري يخنمو قويتاران أملخنان مرحنينان إيسوس كريستوس أبستولد اللبوتا بعاتي دما أبصرها صيون نائمي بيتنا قدست دنجل مريم سقاء أبستقبرتلن أبقيت سمانن أب دبر زيتن دما أبز خبرو بوتاتات كله نايم بيت مقدس مسوي منتي كسرحو عززت كمون بعنقن بورقن ببرن منتي كمعرقوا كوكبوا عززت أب يرسالم دما سمو مقارس زبهال إبسكوبوس الله نسو دما نقدستي ننقستي إلاني كمزي إلو مخرا نزي كمزي أي تسرحي دحري قروب زمانات أبزا هاجر منتي كنكسو أحزاب كمصي بلا نخلو دما كمارخو يوم بوتاتات دما كفرس يوم ورقن برورن عنقن كا كوسد يوم نجرجن صنع زخنا زي النواصن زي فرسن صنع هزان صبوق هزان منتي كتسرح هنصا منت كتسرحي يقبا كابو سرف دما ندخاتاتن استشجرون حابيا بلا نسا دما ناي أبا مقارس مخري تقبلا نتم مخاننتي كلهم نأبا مقارس بمئزاز أبز خبرو بوتاتات كلو أبيات كريستيانات مئنتي كهانسو عزازتهم دحريقو نجست إلاني ناب ودانا بنقص قسطنطينوس أب سمكيزي أب يرسالم زقبرتو كل نقرتو نسو دما نزي سميعو دس بلو እንደገና ካልእ ብዙሕ ነገንዘብን ነቲ ህንጻ ተቆጻጺሮም ክሰርሑ ሽሞኛታትን ለኣኸ ንሰርሑን ንናይ ህንጻ ስራሕ ንዘገልግሉ ኩሎም ድማ ደሞዞም ከየጉደለው ኩሉ ግዜ ምሸት ምእንቲ ክህብዎም ንጉስ ኣዘዘ። ምክንያቱ ስለ ደሞዙ ምእንቲ ከይበኽዩን ከይሓዝኑን እግዚአብሔር ድማ ስለ ብኽያቶም ኣብ ልዕሊኡ ከይቁጣዕ ስለ ዝፈርሕ ጻድቅ ንጉስ ቆስጠንጢኖስ ድማ ካብ ዝነግስ ኣብ 30 ዓመቱ ናይ ዝኸበሩ ቦታታት ህንጻታት ኣብ ዝተፈጸመ ግዜ ንዋየ ቅዱሳትን ዋጋኦም ብዙሕ ድንቂ ዝኾነ ዝኸበሩ ናይ ግምጃ ኣልባሳትን ለኣኸ
ከምኡውን ናብ ናይ ቅዱስ ቁስጥንጥንያ ሊቀ ጳጳሳት ኤጲስቆጶሳቱ ብምሓዝ ምእንቲ ክቐረብ ከምኡውን ናብ ናይ አንጾኪያ ሊቀ ጳጳሳት ናብ ናይ ሃገረ እስክንድርያ ሊቀ ጳጳሳት ናብ አባ አትናቴዎስን ኤጲስቆጶሳቱን ብምሓዝን ኩሎም ሊቃነ ጳጳሳት ናብ ኢየሩሳሌም ተኣኪቦም ኣብ ዝኸበሩ ቦታታት ንዝተሰርሑ ወይ ድማ ዝተሃንጹ ኣብያተ ክርስቲያናት ምእንቲ ከኽብሩ ንጉስ ከም ዝኣዘዙ ድማ ኩሎም ተኣከቡ። ክሳብ መስከረም ዕለት 16 ተቐሚጦም በዛ ዕለት ንኹለን ኣብያተ ክርስቲያናት መሰዊኡ ኣኽበሩ። ናይ ቁርባን ቅዳሴ ድማ ቀዲሶም ንምእመናንን ቁርባን ኣቐበሉ። እዚ ዕለት ድማ ከቶ ከምኡ ኮይኑ ዘይፈልጥ ዓብይ ደስታ ኮነ። ንዝኸበረ መስቀል ድማ ብምሽካም ኣብቲ ቦታታት ዞሩ። ኣብቲ ውሽጢ ድማ ንእግዚአብሔር ሰገዱ ኣመስገኑ ድማ ንቅዱስ መስቀል ድማ ኣኽበርዎ። ናብ ሃገሮም ድማ ብሰላምን ብፍቕርን ተመሊሶም ኣተዉ። ንእግዚአብሔር ኣምላኽና ምስጋና ይኹን። ብሓይሊ መስቀሉ ድማ ንኹላትና ናይ ክርስቲያን ወገናት ይሓልወና ብናይ ክርስትና ወገናት ይሓልወና ዘላለም አሜን። ቅዱስ ጦቢት ጻድቅ ነቢይ በዚህ ዕለት ብናይ ፋርስ ንጉስ ብኢድ አመኔሶር ተማሪኹ ናብ ነነዌ ሃገር ዝተወሰደ ካብ ነገደ ንፍታሌም ዝኾነ ወዲ ገባኤል ቅዱስ ጦቢት ዓረፈ። ካብ ነገደ ንፍታሌም ጦቢት ዝበሃል ሙሉእ ህይወቱ ጽቡቕ ግብሪ እናገበረ በቕንዕና ሕገ እግዚአብሔር እናፈጸመ ዝመላለስ ሰብ ነበረ። በዓልቲ ቤቱ ሃና ሓደ ወዱ ድማ ጦብያ ይበሃሉ። ኣብ ስደት ከሎ ከይተረፈ ብእምነቱን ብሰናይ ተግባሩን እሙን ነበረ። ሬሳ ተቀቢሩ ሰውነቱ ተሓጺቡ ደቂሱ ከሎ ለኻኺቶ ኣብ ኣዒንቱ ሸይነናሉ ብምዕዋሩ ናብ ኣምላኹ ንኽምሕሮ ይጸሊ ነበረ። በዚ መዓልቲ እዚኣ ድማ 7 ግዜ ተመርዕያ አድማንዲዮስ ዝተባሃለ እኩይ ጋንን ዝመትዋ ዝነበሩ ሳራ ጓራጉኤል ብእግዝእታ ስለዝተጸርፈት ጉህያ ካብዚ ውርደት እዚ ከድሕናን ፈጣሪኣ ትልምን ነበረት። እግዚአብሔር ጸሎት ክልቲኦም ሰሚዑ ንክሕውዮም ንሊቀ መላእክት ቅዱስ ሩፋኤል ለኣኸሎም። ድሕሪዚ ጦቢት ምስ ገባኤል ዘሎ ገንዘቡ ዘኪሩ ንጦብያ ምዒዱ ክሰዶ ሓስቡ ዝውሃቦ መኻይድቲ ሰብ ክደሊ ነገሮ። ጦብያ ካብታ ቤት ውፅእ ምስ በለ ምስ ቅዱስ ሩፋኤል ጦብያ አዛርያ ተራኸቡ። ጉዕዞ ተጀሚሩ ከባቢ ሩባ ጤግሮስ ሓደሩ። ጦብያ እግሩ ክሕፀብ ምስ ወረደ ካብቲ ሩባ ክውሕጦ ዝደለየ ዓሳ ምስ ወፀ ሓሞቱን ልቡን ጸሊም ከብድን ክወስዶ ነገሮ። ንሱ እውን ንምንታይ ከም ዘገልግሎ ሓተቶ። ልብን ጸሊም ከብድን ንኹሉ ጋኔን ዝሓዞ እንተ ተዓጥኖ እቲ ጋኔን ከም ዝሃድምን ከም ዘይመለስን እቲ ሓሞት ድማ ዓይኑ ንዝዓወረ እንተ አንጥብካሉ ከም ዝርኢ ነገሮ። ኣብ መንገዲ ኤክባታና ከለው ኣብ እንዳራጉኤል ከም ዝሓድሩ ንሳራ ዝምርዓዋ ንሱ ጥራይ ምዃኑ ይነግሮም። እንተኾነ ጦብያ ከምቶም ተመርዕዮምዋ በቲ ጋኔን ዝሞቱ 7 ሰብኡት ከም ዘይመውት ነገሮ። ቅዱስ ሩፋኤል ናይቲ ዓሳ ልብን ጸሊም ከብድን ኣብቲ ዝተክኽ ዕጣን ምስ ገበሮ እቶም ሰብኡት ዝቐትሎም ጋኔን ካብ ሳራ ከም ዝወፅእ ሰማያዊ ኣምላኽ ብምሕረቱ ከም ዝጥምቶምን ኩሉ ነገሮ። ድሕሪዚ እንዳራጉኤል ኣትዮም ከምቲ ሕጊ ሙሴ ዝኣዘዞ ንሳራ ሰበይቲ ክትኮኑ ሃቦ። እቲ ኩሉ ጸገማ ከምቲ ቅዱስ ሩፋኤል ዝነገሮ ምስ ገበረ እቲ ጋኔን ካብኣ ወፀ። መርዓ ተፈጺሙ ናብ ወለዶ ክምለስ ከሎ ቅዱስ ሩፋኤል በቲ ሓሞት ዓሳ ናዒንቲ እንተለኸየን ከም ዝሓዊ ተዛረቦ። ከምታ ዝተሓበሮ ድማ ነተን ዝዖራ ኣዒንቲ ጦቢስ ምስ ለኸየን ሓወያ። ጦብያ ብኩሉ ተሓጒሱ ንእግዚአብሔር ኣመስገነ። በዓላት መርዓ ምስ ሓለፈ ጦቢት ንጦብያ ወዱ ነቲ መኻይድቱ ዝነበረ ዓስቡ ክንደይ ከም ዝኸፍሎ ሓተቶ። ጦብያ በቲ ኩሉ ዝተረድኦ ብሰላም ናብ ቤቱ ክምለስ እውን ስለ ዝገበሮ ፍርቂ ናይቲ ዘምጽኦ ሃብቲ ከም ዝግብኦ ነገሮ።
ሽዑ ቅዱስ ሩፋኤል በቲ ኩሉ ዝገበረሎም ንእግዚአብሔር ከመስግኑ ግብሩ ክነግሩን ንሱ ሓደ ኣምላኽ ካብቶም ጸሎት ቅዱሳን ዘዕርጉ ኣብ ቅድሚ እግዚአብሔር ደው ዝብልን 7 ቅዱሳን መላእኽቲ ሓደ ምዃኑ ነገሮም። ጦቢትን ጦብያን ከዓ ብፍርሒ ብምግባሮም ብግንባሮም ተደፊኦም ኣብ ምድሪ ወደቁ። ኣጆኹም ኣይትፍርሑ፣ ክሳብ መወዳእታን ኣምላኽ ከመስግንዎ ዝተገብረሎም ክፍጽሙን ነጊሩ ናብ ሰማይ ዓረገ። በቲ ኩሉ ዝገበረሎም ዘደንቕ ግብርታት እግዚአብሔር ኣመስገኑ። ክብሪ ይኹኖሞ ቅዱስ ጠቢት ስለ ናይ ጎይታና ኢየሱስ ክርስቶስ መከራ ከምዚ ኢሉ ትንቢት ተዛረበ። ንሱ ብኃጢአትና ክገረፍ እዩ፣ ደጊሙ ድማ ይቕረ ክብለልና እዩ። ከምኡውን መከራኻ ዝዝክሩ ዝተመስገኑ እዮም። ንሶም ክብርኻ ኣብ ዝረኣዩ ጊዜ በኣኻ ደስ ክብሎም እዩሞ። ደጊሙ ድማ ስለ ናይ ኢየሩሳሌም ምህናጽ ከምዚ ኢሉ ትንቢት ተዛረበ። ኣፍ ደጌታትኪ ብሰፊሮስን ብመርግድን ክህነጽ እዩ። ኩሉም መናድቕኪ ከዓ ብኽቡር እምኒ ክህነጽ እዩ። ግንብታትኪ ብወርቂ ዕርድታትኪ ድማ ብጽሩይ ወርቂ ክንደቕ እዩ። መንገድታትኪ ብሮቢኖስን ብኽቡር ዕንቁን ክስራሕ እዩ። ኣብ ኣፍ ደገታትኪ መቓልሕ መዝሙር ሓጐስ ክስማዕ እዩ። ካብ ግዝባን ናሕስታትኪ ከዓ ሰባት ዓው ኢሎም ሃሌሉያ እግዚአብሔር ይመስገን፣ ኣምላኽ እስራኤል ይኽበር ይመስገን ክብሉ እዮም። ኦ ኢየሩሳሌም እግዚአብሔር ንህዝብኺ ክባርኾም እዩ። ንሳቶም ከዓ ንቅዱስ ስሙን ዘለዓለም ከመስግኑ እዮም። ከምኡውን ዝተማረኹ ካብ ባቢሎን ናብ ኢየሩሳሌም ከም ዝምለሱ ትንቢት ተዛረበ። ከምኡውን ንወዱ ንጦብያ ካብ ነነዌ ምእንቲ ክወፅእ ኣዘዞ። ደጊሙ ድማ ንወዱ ከምዚ በሎ፣ ዝወደይ ምጽዋት ከም ተጽድቕን ተመልከት። ነዚ ተዛሪቡ ኣብ ዓራቱ ከሎ ኣብ 188 ዘመኑ ዓረፈ። ብኽብሪ ድማ ቀበርዎ። ንእግዚአብሔር ምስጋና ይኹኖ፣ ንዓና ድማ ብጸሎቱ ይምሓረና፣ በረኸቱ ድማ ምስ ኩላትና ዘለዓለም ይንበር ኣሜን። ኣባ ኣጋቶን ባሕታዊ ነዚ ቅዱስ ዘይፈልጥ ናይ ቤተ ክርስቲያን ሰብ ኣሎ ኢልካ ኣይግመትን እዩ። ንሱ ዓቢ ጻድቕ ገዳማዊ ናይ እግዚአብሔር ሰብ ክኸውን ከሎ አንደበቱ ካብ ክፍኣት ምእንቲ ክኽልክል ን30 ዓመታት ዝኣክል እምኒ ኣብ ኣፉ ገይሩ ይነብር ዝነበረ ኣቦ እዩ። ነዚ ቅዱስ ሊቃውንቲ ክገልጽዎ ከለዉ ክምር ጽድቁ እስከ ኣስተርአየ ይብልዎ። ትዕግስቱ፣ ህያውነቱ፣ ኣርምሞኡ፣ ትሩፋቱ ካብ ምዝራብ ንላዕሊ እዩ። ኣብ ዝነበረሉ ኣብ 400 ክፍለ ዘመን ድማ ከም ኮከብ ዘብርሀ ዓቢ ኣቦ እዩ። በረኸት ይሕደረና። ኣምላከ ቅዱሳን ናይ ኢየሩሳሌም ቤተ ክርስቲያን ሰላምን ደስታን የርእየና። ካብ በዓላቱ ካብ ዝርከብ ጸጋ በረኸት ድማ ይኽፈለና። መስከረም 16 ዝኽበሩ ዓመታዊ ናይ ቅዱሳን በዓላት ህንጸታ ለቅድስቲ ኢየሩሳሌም፣ ቅድስቲ ኢለኒ ንግሥት፣ ቅዱስ ጦቢት ነቢ፣ ቅዱሳን ጦብያን ሳራን፣ ኣባ ኣጋቶን ባሕታዊ። ወርሓዊ በዓላት ድማ ኪዳነ ምህረት ናይ ምሕረት ኣዶ ናይ 7 ኪዳናት ማሕተም፣ ካልኣይ ቅድስቲ ኤልሳቤጥ ናይ መጥምቀ መለኮት ኣዶ፣ ሳልሳይ ቅዱስ ኣቡነ ገብረ ማርያም ጻድቅ ንጉሰ ኢትዮጵያ ናይ ቅዱስ ላሊበላ ሓዉ፣ ቅዱስ አኖሬዎስ ንጉስ ጻድቅ፣ ኣባ አቡናፍር ገዳማዊ፣ ኣባ ዳንኤል ጻድቅ፣ ቅዱስ ኣባ ዮሐንስ ጻድቅ ወንጌሉ ዘወርቅ። ሕጂ እምበኣር ደቀ እዝዘኩም ኣለኹ ከምዚ ዝብለኩም ግበሩ። ንእግዚአብሔር ብምሉእ ልብኩም ኣምልኽዎ፣ ኣብ ቅድሚኡ ከዓ ብቕንዕና ንበሩ። ደቅኹም ቅኑዕ ዘበለ ክገብሩ መሃርዎም እወ ንደኻ ክምጽውቱ ንእግዚአብሔር ክዝክርዎ ብምሉእ ልቦምን ሓይሎምን ከመስግንዎ መሃርዎም። ኣሜን። መጽሓፍ ጦቢት 14:4-10 ኣሜን። ስንክሳር ዝሰምዕ ዘንብብ ፍቕሪ ጎይ ኣብ ልቡ ይዕንብብ። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር። ዝወደቐ ዝነጠበ ብኣፈ ቅዱሳን ትጓሃን መላእክት ይተዓረበለይ። ኣሜን።